ክብሪ ንኣምላኽ ይኹን። ዘፍጥረት 41:37። ሃሌሉያ። ኣለና ብሩኻት? ጽቡቕ ኣለና። እስከ ለውጢ ንምፍጣር ድሉው እየ ካብ ሎሚ እስከ በሉ። ሃሌሉያ። ጂራ ባሲ ኬሬዲ ያራቦሴ። ኤማ ሓወይ፣ ቁሩብ ኦርጋን ክትሃርመለይ ኢኻ። ኢየሱስ ጎይታ እዩ። ዘፍጥረት 41:37 ሪባ ጃላ ባሲ ካራባዲያስ። 41 ዘፍጥረት 37። እዚ ነገር እዚ ድማ ኣብ ቅድሚ ፈርዖን ኣብ ቅድሚ ኩሎም ገላውኡን ጽቡቕ ኮይኑ ኮነ። ፈርዖን ከኣ ንገላውኡ ከምዚ ዝበለ መንፈስ ኣምላኽ ዘለዎ ሰብኣይ ደኾን ንረክብ በሎም። ፈርዖን ድማ ንዮሴፍ፣ ኣምላኽ እዚ ኩሉ ንዓኻ ካብ ኣፍለጠካ፣ ከማኻ ዝበለ ኣስተውዓልን ፈላጥን የልቦን እሞ፣ ንስኻ ኣብ ልዕሊ ቤተይ ኩን፣ ኩሉ ህዝበይ ንቓልካ ይተኣዘዝ፣ ኣነ ብዝፋነይ ጥራይ እየ ካባኻ ዝዓቢ በሎ። ፈርዖን ከኣ ንዮሴፍ፣ ርአ፣ ኣብ ልዕሊ ኩላ ሃገር ግብጺ ሸይመካ ኣለኹ በሎ። ፈርዖን ድማ ቀለቤቱ ካብ ኢዱ ኣውጺኡ ናብ ኢድ ዮሴፍ ገበረሉ። ሻሽ እውን ከደኖ፣ ኣብ ክሳዱ ኸኣ ድሪ ወርቂ ገበረሉ። ናብ ካልኣይ ሰረገላኡ ድማ ኣወጥሖ፣ ቀቅድሚኡ ኸኣ ሰገደ። ስገድ ኢሎም ጨደሩ። ኣብ ልዕሊ ኹላ ሃገር ግብጺ እውን ሾሞ። ፈርዖን ድማ ንዮሴፍ፣ ኣነ ፈርዖን እየ፣ ኣብ ብዘላ ምድሪ ግብጺ ብዘይ ፍቓድካ ኢዱ ወይስ እግሩ ኣየልዕል በሎ። ፈርዖን ከኣ ንዮሴፍ ስሙ ጻፍናት ጳዕናሕ ኣውጽኣሉ። ኦን ሰበይቲ ክትኮኖ ሃቦ። ዮሴፍ ከኣ ናብ ምድሪ ግብጺ ወጸ። ዮሴፍ ከኣ ናበይ ወጸ? ዮሴፍ ከኣ ናብ ምድሪ ግብጺ ወጸ። ረኣዩ፣ ኣምላኽ ንዮሴፍ ዝሃቦ ራእይ ቀሊል ኣይኮነን። ብሃገር ደረጃ ዝልውጥ ራእይ እዩ ኣምላኽ ሂብዎ። ምኽንያቱ እዚ ራእይ እዚ ለውጢ ፈጠርቲ ዝኾኑ ሰባት፣ ስትሮንግ ካራክተር ዘለዎም ሰባት የድልይዎ እዮም። ኣለኹም ምሳይ? ምኽንያቱ እዚ ዮሴፍ ተቐቢልዎ ዘሎ ራእይ ሓያል ትግሃት ዝሓትት ራእይ እዩ። ኣለኹም ምሳይ? ምኽንያቱ ናይ 7 ዓመት ኣታዊ ኣኪቡ ን7 ዓመት ናይ ጥሜት ዘሕልፍ መንገዲ ከምጽእ ኣለዎ። እተን 7 ዓመት ብሓይልን ብጉያን ክተግህ ኣለዎ። ልክዕ ምስ ተፈቐደሉ፣ ተሸይምካ ኣለኻ ምስ ተባሃለ፣ ኮፍ ኣይኮነን ኢሉ፣ ናብ ምድሪ ግብጺ ወጸ እዩ ዝብል ቃል ኣምላኽ። ንምንታይ ናብ ግብጺ ወጺኡ? ለውጢ ክፈጥር። ኣለኹም ምሳይ? ለውጢ ክፈጥር። ዋይ ተተባሃለ፣ ተዋሂብዎ ዘሎ ራእይ ለውጢ ፈጣሪ ዘድልዮ ሰብ እዩ። ዮሴፍ ነዚ ራእይ እዚ ሒዙ ለውጢ ዝጽበ ሰብ እንድሕር ኮይኑ፣ ንሃገር ምልእቲ ኣብ ሓደጋ ከእትዋ እዩ። ስለዚ እታ ሃገር ኣብ ሓደጋ ከይትኣቱ፣ ሃገር ደቂሳ ኮላ ዮሴፍ ክጽዕት ኣለዎ። ሃገር ደቂሳ ኮላ ስለ ሃገር ዮሴፍ ክጎይ ኣለዎ። ዮሴፍ ብዝጎየዮ ጉያ ግን ኣብ ዝቕጽል ዓመታት ሃገር ክትዓርፍ እያ። እዞም ከምዚኦም ዓይነት ሰባት ንሃገር ናይ ምዕራፍ ብቕዓት ኣለዎም። ንሃገር ናይ ምዕራፍ ጸጋ ኣለዎም። ዋይ ተተባሃለ፣ እቲ ዝተዋሃቦም ጸጋ ብሓይሊ ዘሽርፉ ሰባት እዮም። እመኑኒ፣ ሎሚ ኣነ ኣብዘን ኣምላኽ ሂቡኒ ዘሎ ግዜ ከቢድ ለውጢ ክፈጥር እየ ዝብል ማይንድ እንድሕር ሒዝኩም፣ ኣምላኽ ምስክረይ፣ እዚ ዘይበሃል ጸጋ ኣብ ህይወት ክበዝሐልኩም እዩ። ጸጋ ዝድቅሱ ሰባት ኣይፈቱን እዩ። ኣይፈቱን እዩ ጸጋ። ጸጋ ዝተጉሁ ሰባት ይፈቱ እዩ። ባይ ዘ ወይ፣ ናይ እግዚኣብሔር ግሬስ ሁክያ ይገብረካን እዩ። ናይ እግዚኣብሔር ግሬስ ናይ ጻዕሪ ሰብ እዩ ዝገብረካ፣ ናይ ትግሃት ሰብ እዩ ዝገብረካ፣ ሃርድ ወርከር እዩ ዝገብረካ። ጢሞቴዎስ ኢልዎ እግዚኣብሔር፣ ንርእስኻ ከም ፍቱን ዓያዪ ኣብ ቅድሚ ኣምላኽ ከተርእያ ጻዕር ኢልዎ። ነቲ ኣምላኽ ሂቡካ ዘሎ ኣጀንዳ፣ ነቲ ኣምላኽ ሂቡካ ዘሎ ራእይ፣ ስለቲ ራእይ ዘለካ ትግሃት ንኣምላኽ ኣርእዮ ማለት እዩ። ስለዚ ሃዋርያ ጳውሎስ ዝኣኽሎ ምስ ጎየየ፣ እቲ ዝጎየዮ ጉያ ንወዱ ክሕልፈሉ ደልዩ። ጢሞቴዎስ ወደይ ኢልዎ፣ ጸጋ ኣምላኽ ኣለካ፣ ሓይሊ ኣምላኽ ኣለካ፣ ቅብኣት ኣለካ፣ ክብሪ ንኣምላኽ። ነገር ግን ናብቲ ካልኣይ ስቴፕ ክትሓልፍ ኣለካ። ኣየናይ ስቴፕ? ነቲ ዝተዋሃበካ ጸጋ ዘለካ ትግሃት ንእግዚኣብሔር ኣርእዮ። ስለቲ ጸጋ ሓላፍነት ከም ትወስድ ንኣምላኽ ኣርእዮ። ስለቲ ጉዕዞ ትግሃትካ ንእግዚኣብሔር ኣርእዮ። ስለቲ ጉዕዞ ደው ዘይትብል ሰብ ምዃንካ ንኣምላኽ ኣርእዮ። ስለቲ ጉዕዞ ከም ዘይትድቅስ ንኣምላኽ ኣርእዮ። ሽዑ ሰማይ ግሬስ ኣብ ህይወትካ ከብዝሕ እዩ። ሓደ ነገር ክነግረኩም፣ እግዚኣብሔር ነቲ ሂቡካ ዘሎ ለቨል ጎያይ ኾንካ እንተዘየርኢኻዮ ናብቲ ዝቕጽል ምዕራፍ ከሳግረካ ኣይኣምነካን እዩ። ኣብ ንእሽተይ ዝተኣመነ ኣብ ዓቢ ክሽየም እዩ ዝብል መጽሓፍ ቅዱስ። ኣብታ ንእሽተይ ኣብ ኢድካ ዘላ ነገር፣ ጸዓትካ፣ ትግሃትካ፣ በታ ንእሽተይ ብዙሕ ለውጢ ንምምጻእ ክትጎይ እንድሕር ፈቲንካ፣ እግዚኣብሔር ኣብ ዓቢ ክሸመካ ድሉው እዩ። ኣለኹም ምሳይ? በቃ ንእግዚኣብሔር ስለቲ ዝሃበካ ኣጀንዳ፣ ንእግዚኣብሔር ስለቲ ዝሃበካ ግዜ ለውጢ ከም ትፈጥረሉ ኣርእዮ። ለውጢ ንምፍጣር ፕላናት ክሓንጽጽ፣ ዕግዳት ሓንጽጽ። ስቕ ኢልካ ኣይትደቅስ፣ ኣብ ወረቐት ነገራት ጸሓፍ። ረአ ብውሽጥኻ፣ ንጽባሕ ብኻልእ መልክዕ ጠምታ፣ ንጽባሕ ብኻልእ ጎደና ረእያ። ነቲ ዝረኣኻዮ ድማ ብሓድሽ ኣሰራርሓ ተበገስ። ኣብ ጸጽባሕ ንሓድሽ ጉያ ርእስኻ ኣዳሉ። ንግዜ ዝዕወቱሉ ከምዚኦም ዓይነት ሰባት እዮም። ሎሚ ከም ትማሊ ትጎይ እንድሕር ኮንካ፣ ጽባሕ እውን ከም ሎሚ ምጉያይካ ኣይተርፈካን እዩ። 2019 ናብ 2020 ክትኣቱ ኮላ ብዙሕ ዕልልታ፣ ብዙሕ ሓጎስ፣ ብዙሕ ምጭዳር እዩ ነይሩ። እቲ ሕቶ ግን ኣብ 2019 እንታይ ጉያ ጎይኻ እዩ? ርኢኹም፣ ለውጢ ፈጠርቲ ንነፍሲ ወከፍ እግዚኣብሔር ዝህቦም ግዜ ጥብ ከም ዘይብሉ እዮም ዝገብርዎ። ንነፍሲ ወከፍ ኣምላኽ ዝሃቦም ግዜ ብምሉእ ሓይሎም እዮም ዝጥቀሙለን። የሱስ ንዘለኣለም ጎይታ እዩ። እስከ ለውጢ ፈጣሪ እየ እስከ በሉ በጃኹም። ለውጢ ፈጣሪ እየ እስከ በሉ። እዞም ለውጢ ፈጠርቲ ኣይነዓቑን እዮም። ሰብ ኣይንዕቆምን እዩ፣ መንግስቲ ትንዕቆምን እያ። ብጣዕሚ ተደለይቲ ስለ ዝኾኑ፣ እምበሺ ብብዙሕ ምንክብካብ እዮም ዝተሓዙ። እመኑኒ፣ ንእስነትኩም ከይነዓቕ ትደልዩ እንድሕር ኮንኩም፣ ኣብ ንእስነትኩም ክቡር ለውጢ ንምምጻእ ትጉሃት ሰባት ኩኑ። ንእስነት ገሊኦም ተናዒቑ እዩ፣ ንእስነት ገሊኦም ግን ብሃገር ደረጃ ከይተረፈ ተኸቢሩ እዩ። የሱስ ጎይታ እዩ። የሱስ ጎይታ እዩ። ሃሌሉያ። ክብሪ ንኣምላኽ ይኹን። እቶም ኣብ ካልኣይ ደረጃ ዘለዉ ሰባት ጸጋ ኣምላኽ ኣለዎም፣ ዝልውጥ ሓይሊ ኣለዎም። ንቕድሚት ከኺድ ዝኽእል ናይ እግዚኣብሔር ኣኖይንቲንግ ኣለዎም። ነገር ግን ለውጢ ናብ ህይወቶም ክሳዕ ዝመጽእ ኣብ ዘለውዋ ደው ኢሎም እዮም ዝጽበዩ። ምስ ጸግኦም ዘይንቀሳቐሱ ሰባት እዮም። ምስ ቅብኣቶም ዘይስጉሙ ሰባት እዮም። ነፍሲ ወከፍ ዝወሃቦም ግዜ ናይ መጸበዪ ዝገብርዎን ሰባት እዮም። ነፍሲ ወከፍ ኣምላኽ ዝቦም ግዜ ከም ቀደሞም ደው ኢሎም እንደገና ለውጢ ከም ሕልሚ ለውጦም ዝጽበይዎ ሰባት። ናይዞም ሰባት እዚኦም ዕላማን ራእን ትምኒት ጥራሕ እዩ። ንምንታይ ተደኣ ኢልኩሙኒ፣ እቲ ዝሓልምዎ ሕልሚ ባዕሉ ክመጾም እዮም ዝጽበዩ። ሕልሚ ግን ባዕልኻ ኢኻ ትኸዶ። ንኒምሩድ ኣብዚ ኮይነ እንተ ደኣ ርእየዮ፣ ኒምሩድ እንተ ዝሕዞ ኣይብልን እየ። ኖ፣ ግዜ ጥራሕ ይሃበኒ ክስጉም እየ፣ ይሃበኒ ክስጉም እየ፣ ይሃበኒ ክስጉም እየ፣ ኣብ መጨረሻ ክሕዞ እየ። ዝረኣካዮ ነገር ኣሎ፣ ዝረኣክዮ ነገር ኣሎ። ነቲ ዝረኣክዮ ነገር ሕጂ ብንእሽተይ ምንቅስቃስ ኣብ ግዜ ክጀምር እዩ። ሕጂ ብንእሽተይ ነገር ምስጓም ጀምሪ። ኣሜን። ኣነ ድሕሪ ቁርብተይ ስጉምቲ ኢሮፓ ከም ዝቆጻጸራ ኣምን እየ። ኣሜን። ጃስ ቁሩብ ስጉምቲ ጥራሕ እየ ተሪፈናኒ ዘለዋ። ካብኡ ቀጺለ ግን ሽታና ናብ ብዘላ ዓለም ከም ዝሓልፍ ይኣምን እየ። ኣሜን። እመነኒ። ኣሜን። ሽታኻ ኣዝዩ ከስፍሖ ዝኽእል ጸጋ ኣምላኽ ኣለካ ውሽጥኻ። ግን ነፍሲ ወከፍ ግዜኻ ንእሽተይ ናብ ራእይኻ ከም ትስጉመለን ጌርካ ስለ ዘይተጠቀምካለን ጉዳይ ከም ዘለዎ ጠጠው ኢሉ ኣሎ። እንታይ እዩ ሕልምኺ? እንታይ ክትኮኒ ኢኺ ትደልዪ ዘለኺ? ነቲ ክትኮንዮ ትደሊኸ ሎሚ ብዝተዋሃበኪ ግዜ ክንደይ ስጉምቲ ሰጒምኪ? ነፍሲ ወከፍ መዓልታትና ነቲ ዝረኣናዮ ራእይ ንኸብጽሓና ክንጥቀመለን ኣለና። ዝሃብኩኹም ግዜ፣ ዕላማ፣ ተልእኾ፣ ራእይ ዘፈጽም መንገዲ ኢለኩም። ዕላማና፣ ተልእኾና፣ ራእይና ዝፍጸሙ ኣብ ግዜና እዮም። ኣብ መንፈሳዊ ዓለም ዝተዓቀዱ ዩኒክ ዝኾኑ፣ ስፔሻል ዝኾኑ ኣጀንዳ ናይ እግዚኣብሔር ከም ዝጭበጡ፣ ካባና ሓሊፎም ንኻልኦት ከም ዝበጽሑ ዝኾኑ ኣብ ግዜና እዮም። ኣብ ግዜኻ እዮም ብራዘር። ኣምላኽ የርእየካ እዩ። ንዘርኣየካ ፕላን ተውጽእ ግን ንስኻ ኢኻ። የሱስ ጎይታ እዩ። የሱስ ጎይታ እዩ። እመኑኒ፣ ለውጢ ጽባሕ ኣይጅምርን እዩ። ለውጢ ሕጂ ኣብዛ ሰዓት እዚኣ እያ ትጅምር። እስከ ናብ ካልእ ትምህርቲ ቅድሚ ምኻደይ፣ ፕሊስ፣ ሕጂ ኣብዛ ደቂቕ እዚኣ ጃስት 2 ሚኒት ክበኩም። ገለ ዝነበረ ጉዳይ ኣጸጊዕኩም ንሓድሽ ጉዳይ ሬዲ ኩኑ ሕጂ። የስ፣ ግዜ ተዋሂብክኒ ኢኺ። You can do it። ትኽእሊ ኢኺ ክትስጉሚ ማንም ከይደፈአኪ። ትኽእል ኢኻ ክትስጉም ማንም ከይደገፈካ። ለውጢ ፈጣሪ ደጋፊ ይጽበይን እዮም። ለውጢ ፈጣሪ ደገፍቲ የጥርዩ እዮም። ደጋፊ ክትጽበ ዘመናት ከይሓልፈካ፣ ብምስጓምካ ደገፍቲ ከተጥሪ ተስእሎም እዩ። ለውጢ ተጸበይቲ ኩሉ ግዜ ከምዚ ራእ እኮ ኣለኒ፣ ከምዚ ሕልሚ እኮ ኣለኒ፣ እሞኸ ንተሓጋገዝ፣ ደግፈኒ ጥራሕ እዮም ዝብሉኻ። ለውጢ ተጸበይቲ እዮም እዚኦም፣ እዚ ሕጂ ክነግረኩም ጸናሕኩ፣ ሶሪ። ለውጢ ተጸበይቲ ራእ ኣለኒ፣ ሕልሚ ኣለኒ ምስ ይብሉኻ፣ ኦኬ ምስ በልካዮም፣ ነቲ ሕልሞም ግን ደግፈኒ እባ። ከምዚኣ እባ ሓግዘኒ፣ ከምዚኣ እባ ግበረለይ፣ ከምዚኣ እባ ወስኸለይ። ቪዥነሪ ወስኸለይ ኢሉ ይጅምርን እዩ። በዓል ራእይ ማንም ከይደገፎ ክትስእ ይኽእል እዩ። ምስ ተስአ ግን ደገፍቲ ኣምላኽ ሰደሉ። እመኑኒ፣ ለውጢ ተጸበይቲ እንድሕር ኮንኩም፣ ኩሉ ግዜ ንሕልምኹም ዝኾነ ሰብ ደጊፎ ከብጽሐኩም ኢኹም ትጽበዩ። ኣብ ናይ ትጽቢት ዓለም ግዜኹም ክሓልፈኩም እዩ። ኣብ ናይ ትጽቢት ዓለም ከተቕበዝብዙ ኢኹም። ካብ ተጸባይ ዝኸፍእ ነገር የለን። ካብ ተጸባይ ዝኸፍእ ነገር የለን። ሎሚ ግን ኣብ ቅድሚ ህያው ኣምላኽ ክነግረኩም፣ ትጽበይ እንድሕር ኣለኹም ረዳኢ ይመጸኩምን እዩ። እንተ ተበጊስኩም ግን ረዳኢ ክመጸኩም እዩ። Do something። ሕጂ እንታይ ክትገብር ትኽእል እዩ ትሕቶ። ሕጂ በዛ ዘለኽዮ ዓቕሚ እንታይ ክትስጉሚ ትኽእሊ? እታ ትኽእልያ ሎሚ ግበርያ። ንኻልእ ክእለት ሽዑ ጽባሕ ክትኮንዮ ኢኺ። ሎሚ ኣብ ኢድኪ ዘላ ንእሽተይ ተኽእሎ ዘይተጠቀምክላ፣ ካልእ ክእለት ናብ ህይወትኪ ክመጽእ ኣይትሕለምዮ። ንኣምላኽ ኣርእዮ። ኣብዘን ሕጂ ዝሃበኪ ግዜ ክትጎዪ ከም ትፍትኒ ኣርእዮ። ንኣምላኽ ከተኽብርዮ ከም ትኽእሊ ኣብዘን ሕጂ ዘለዋኺ ግዜ ኣርእዮ። እግዚኣብሔር ሓደ ለይቲ የማን ጸጋም፣ የማን ጸጋም ርእየ፣ ሕጂ ናይ ዕረፍቲ ግዜ ኢለ። ሕጂ ምግልጋል የለ፣ ገለ የለ፣ ኮፍ ኢልካ ንኣምላኽ ምጽባይ የለ። ካብቶም ካልኣይ ደረጃ ወሪደ ማለት እዩ፣ ለውጢ ተጸበይቲ። ዋን ናይት መንፈስ ቅዱስ ተስኢሉ። ተስኤ። ዝሓልሞ ዝነበርኩ ሕልሚ ጌና እዩ ነይሩ ልበይ ዝብሎ። ጌና። ለውጢ ተጸበይቲ ኣብዚ ንዘሎ ኣብቲ እዩ ዘሎ እዮም ዝብሉ። ኩሉ ቀረብኦም ርሑቕ እዩ። ብቐሊሉ ክጭብጥዎ ዝኽእሉ ነገር ንዕኦም ርሑቕ እዩ። ምኽንያቱ ኣብ ግዜኦም ለውጢ ተጸበይቲ እዮም። እቲ ጉዳይ እኮ ኣብ ጥቓኺ እዩ ዘሎ። ሰኣን ምስጓምኪ ዓመታት ኮይኑ ዝረኣየኪ ዘሎ። ባጃራ ባጋዲያ ላቦሴ። ሎሚ እየ ዝስሕቕ እስከ በል በጃኺ። ሎሚ እየ እቲ ዝደልዮ ዝኾነ በል በጃኻ። ኣያ ማሳካታ። ለውጢ ተጸባዪ ኮይነ ይፈልጥ እየ። ኣገልግሎተይ ርሑቕ ገይረ ዝወሰድኩሉ መዓልታት ነይሩ። ዝትስአሉ ግዜ ርሑቕ ገይረ ዝወሰድኩሉ መዓልታት ነይሩ። ከባቢ ዝነበሩ ንፋሳት ተላዒለ ማለት እዩ። ዋን ደይ ናይ እግዚኣብሔር መንፈስ ለይቲ። ሰዓት 4 3 ከባቢ ኣተሲኡኒ ጎይታ። ተሲኤ ጸሊሉኒ። ልክዕ ክጽሊ ምስ ጀመርኩ ድምፂ መፂኡ። ልኢኸካ ደይኮንኩን በዛ ሓይልኻ እዚ ሕጂ ኺድ ኢሉኒ። ጌና እዩ ዓመታት እዩ ዝብሎ ዝነበርኩ ነገርስ ፊት ንፊት ኣብ ቅድሚ ዓይነይ ጸኒሑኒ። ከጀምረካ ዝኽእል ነገር እንታይ ነይርካ እንድሕር ኢልኩም ኣብቲ ግዜ እቲ ግዜ ነይሩኒ። ካልእ ምንም ነገር ኣይነበረን። እዞም ድሕሪት ኮፍ ኢሎም ትርእይዎም ዘለኹ ዳኒ ኣብ በረኻ ኸይድና ክንመሃር ከለና ዝክሩ ኣብ በረኻ ምምሃር ኢና ጀሚርና። ገዛ ኣይነበረና። ንመንእሰያት ኣኻኺብና በረኻ ኣምላኽ ምጅማረይ ምስ ረኣየ ካብ በረኻ እንዳ ሻህ እንዳ ባር ክንኣቱ ጀሚርና። ነዚ ምስ ረኣየ እግዚኣብሔር ኖ፣ ኖ፣ ናብ ሎካል እቶ ኢልና። ናብ ሎካል ኣቲና እንደገና። ነዚ ምስ ረኣየ እግዚኣብሔር እዚ ኣኽለኩምን ይቐጽሉ ናብ ካልእ ሎካል ኢልና እንደገና። ኣምላኽ ክልውጠኒ ኢለ እንተዝጽበየ ነይረ ግን ስቲል ነው ኣብ ዘለኹ ኮፍ ኢለ መሃለኹ። እዚ ናይ ሎሚ ፕሮግራም ኣይመሃለውን ነይሩ። እዚ ናይ ሎሚ ፕሮግራም ለውጢ ንምፍጣር ስለ ዝተሰኣነ ኣይመፅእ። እመኑኒ፣ ርሑቕ ዝመስለኩም ዘሎ ነገር ርሑቕ ኣይኮነን። ሓንቲ ስጉምቲ ናትኩም እዩ ዝጽበ ዘሎ። ለውጢ ንምፍጣር እንድሕር ሰጊምኪ ግን ኣምላኽ ምስክረይ፣ ጽባሕ ካልእ ነገር ክትርኢ ኢኺ ብህይወትኪ። ያካጃራባዲ ያላቦሳ። እዞም ሳልሳይ ደረጃ ዘለዉ ኸዓ ብጣዕሚ ዘደንግጹኻ እዮም። ኣለኹም ምሳይ? እዞም ሳልሳይ ደረጃ ዘለዉ ልክዕ ከም ግራት ናይ ሃካይ እዮም። ናይ ሃካይ ግራት መጽሓፍ ቅዱስ ብዘሰንብድ መልክዕ ገሊጽዎ። እዞም ሰባት እዚኦም ኣብ ግዜኦም ካብ ምድቃሶም ዝተላዕለ ኣብ ጸጽባሕ ዘይደልይዎ ለውጢ እዩ ዝውሕጦም። ኣብ ጸጽባሕ ዘይደልይዎ ለውጢ እዩ ዝውሕጦም። ኣብ ጸጽባሕ መመሊሱ ጉዳዮም እንዳኸፈ እዩ ዝኸይድ። ኣለኹም ምሳይ? ዋይ ተደኣ ኢልኩሙኒ ኣብ ግዜኦም ደቂሶም እዮም። ኣታ ደቂስካ ዘለኻ ተስእ ተበራበር፣ ክርስቶስ ከብርሀልካ እዩ ዝብል ቃል ኣምላኽ። ግዜ ንኽትድቅሰሉ ኣይኮነን ተዋሂቡካ፣ ግዜ ንሕልምኻ ከተፈጽመሉ እዩ ተዋሂቡካ። ግዜ ንቕድሚት ንኽስጉመሉ እዩ ተዋሂቡካ። ግራት ሃካይ እንታይ ትመስል እስከ ርእይዋ መጽሓፍ ቅዱስ። ምሳሌ ክፈቱለይ ምዕራፍ 24። ማጃራቡስ። ምሳሌ ምዕራፍ 24 ጥቕሲ 30 ኣንብበለይ። ኣነ ብግራት ሃካይ ብናይቲ ኣእምሮ ዘይብሉ ኣታኽልቲ ወይኒ ሓለፍኩ። እንሆ ድማ ኣብ ኩሉ ተኾርባ በቒልዋ፣ ቆጥቋጥ ውሒጥዋ፣ እቲ መካበብያ እምኒ እውን ፈሪሱ። ልበይ ኣውዲቐ ኣብኡ ተመልከትኩ፣ ንዕኡ ርኤ ድማ ትምህርቲ ረኸብኩ። ቁሩብ ድቃስ፣ ቁሩብ ትኽስታ፣ ምእንቲ ኸተዕርፍ ቁሩብ ኣእዳውካ ምምስቓል። ሽዑ ድኽነት ገስጊሱ፣ ንዴትካ ኸኣ ከም እተሰለፈ ሰብኣይ መጸካ። ቁሩብ ድቃስ፣ ቁሩብ ምዕራፍ፣ ቁሩብ ኣእዳውካ ምምስቓል፣ ድኽነት ብሓይሊ ናብ ግዜኻ ከም ዝጎየ እዩ ዝገብሮ። ብግራት ሃካይ ምስ ሓለፍኩ ኢሉ፣ እንሆ እቲ ግራት ሃካይ ተኾርባ በቒልዎ፣ ቆጥቋጥ ውሒጥዎ ጸኒሕኒ ኢሉ። እቲ ግራት ንተኾርባ ኣይኮነን ተመዲቡ። እቲ ግራት ጽቡቕ ፍረ ንኸፍሪ ተመዲቡ። ዋና እቲ ግራት ግን ሃካይ እዩ ነይሩ። ዋና እቲ ግራት ሃካይ እዩ ነይሩ። ኣብ ግዜኡ ዝድቅስ። ዝደቀሰ ሰብኣይ እዩ ነይሩ። እቲ ንጽቡቕ ፍሬታት ንብዙሕ ሰብ ክጠቅም ዝኽእል ግራቱ ካብ ንብዙሕ ሰብ ንምጥቃም ሓሊፉ ዘየድልዩ ጥቕሚ ዘይብሎም ነገራት ኣብቲ ግራት ክበቑሉ ጀሚሮም። እመንኒ፣ ወይ ንሰናይ ወይ ንኽፉእ ለውጢ ግዜ ኣይተርፍን እዩ። ሰብ ምንም ነገር ከይገበረ ደቂሱ ምስ ሓደረ ምስ ተስአ ኸይድ ክረኸብዮ። ደቂሱ ከሎ ተለዊጡ ይትስእ። ጸጉርኽን ኣመዓራሪኽን ትድቅሳ፣ ጸጉርኽን ወንጪሩ ትትስኣ። እንተ ደቂስኪ ብዘይትደልዮ ለውጢ ኣብ ግዜኺ ምውሓጥኪ ኣይተርፈክን እዩ። እንተ ተሲእኪ ግን ትደልዮ ለውጢ ኣብ ግዜኺ ምፍጣርኪ ኣይተርፈክን እዩ። ካብቲ ሓደ ኣብ ህይወተይ ክድቅስ ዘይደሊ ዝፈርሕ ኣብ ግዜይ ዋይ ተደኣ ኢልኩሙኒ፣ ዘይደልዮ ለውጢ ኣብ ህይወተይ ስፍራ ክሕዝ ኣይደልን እየ። ሓደ ሰብኣይ ሰለስተ ገዛ ጽቡቕ ቪላ ሰሪሑ። ልክዕ ነቲ ገዛ ሰሪሑ ምስ ወድኦ ሃንደበታዊ መገሻ ኣጋጢምዎ። ኣማራጺ ነበሮን። ነተን ክልተ ገዝኡ ተጓይዩ ድካረ ሰብ ረኺቡ። እታ ሓንቲ ገዝኡ ግን ድካረ ሰብ ስኢኑላ። ግዜ ሓጺር እዩ ነይርዎ። ነተን ክልተ ካርይዎን መገሽኡ ገይሩ። ንዝተወሰነ ዓመት እቲ መገሻ ነይሩ። ድሕሪ ዝተወሰነ ዓመት ናብ ሃገሩ ተመሊሱ። ናብ ሃገሩ ምስ ተመልሰ ተቓላጢፉ ዝገበሮ ነገር ነተን ኣዝየን ተመንዩ ዝሰርሐን ቤቱ ደሃየን ክገብር ደልዩ። መጀመርታ ናብቲ ዘካርዮ ቀዳማይ ሰብ ከይዱ። እቲ ገዛ ሓድሽ እዩ ነይሩ። ብጣዕሚ ጽቡቕ ዲዛይን እዩ ነይሩ ናይቲ ገዛ። ናብታ ቀዳመይቲ ገዛ ምስ ከደ ኣብ ርሑቕ ኮይኑ ነቲ ገዛ ምስ ረኣዮ ተገሪሙ። ካብቲ እሱ ኣጸቢቑ ዝሰርሖ መልኪዑ ጸኒሕዎ እቲ ገዛ። እምበርከት ኣነ ዝሰራሕክዎ ገዛ ድዩ? ማዕጾ ኳሕኳሕ ተበለ ገዝኡ ኮይኑ ጸኒሕዎ። ንውሽጢ ገዛ ምስ ኣተወ ኸዓ መሊሱ ተደኒቑ። ነዚ ገዛ እየ ሰሪሐዮ ኣነ ኢሉ። ምኽንያቱ ንለውጢ ፈጣሪ ይካርዮ። ብጣዕሚ ተሓጒሱ፣ ብጣዕሚ ተሓጒሱ። ነቲ ገዛ ምስርሑ ኣሐጒስዎ። ቀጽል ኣብዚ ገዛ ኢልዎ። ቀጽል፣ ምኽንያቱ ብዝቐጸልካዮ መጠን ውቃበ ቤተይ ክውስኽ ስለ ዝኾነ ቀጽል ኢልዎ። ናብቲ ካልኣይ ገዛ ኸይዱ። ናብቲ ካልኣይ ገዛ ምስ ከደ ብርሑቕ ንገዝኡ እንተረኣዮ ሰንቢዱ። ብመንደቕ ናይቲ ገዛ መዓት ናይ ቆልዑ ስእልታት፣ መዓት ጭሕግርጋር። እቲ ማዕጾ ናይቲ ገዛ ሕብሩ ተኣልዩ። ገለ መሲሉ ጸኒሕዎ ምስ ረኣዮ ሰንቢዱ። እዚ ኣነ ሰሪሐዮ እዚ ገዛ ኢሉ። እትው ተበለ ናብቲ ገዛ ኸዓ ዝገደደ መሊሱ ሰንቢዱ። ኣይብላዕ ኣይስተ፣ ንምርኣይ ዘጽለአካ ገዛ ኮይኑ ጸኒሕዎ። ብጣዕሚ ጉህዩ። ሽዑ ሓሲቡ፣ እታ ሳልሰይቲ ገዛይ ኣየካረኽዋን፣ ብልክዕ ከምታ ዝገደፍኳ ክትጸንሐኒ እያ ኢሉ ኣሚኑ። ምኽንያቱ ኣየካረያን። ኣብ ግዜ ለውጢ ግዴታ ስለ ዝኾነ፣ እንተ ተቋጻጺርካዮ ንሰናይ፣ እንተ ዘይተቋጻጺርካዮ ግን ክፉእ ለውጢ ምምጽኡ ይተርፎን እዩ። ተኣማሚኑ ተረጋጊኡ ናብታ ናይ መጨረሻ ቤቱ ኸይዱ። ኣብ መጨረሻ ብርሑቕ ነታ ቤት ምስ ረኣያ ዝገደደ ስንባደ ሰንቢዱ። ማዕጾ ናይቲ ኣፍ ደገ ተሰይሩ ጸኒሕዎ። ኣብ ኣፍ ደገ ናይቲ ገዛ መዓት ጓሓፋት ተጓሒፉ ጸኒሕዎ። ምኽንያቱ ሓላዊ ከም ዘይብሉ ነቲ ቤት ዘስተውዓሉ እንዳ ጓሓፍን እንዳ ሽንትን ገይሮሞ ጸኒሖሞ። ቬትሮታት ብምሉኡ ተሰይሩ ጸኒሕዎ። ሰብ ከከይዱ ኣብቲ ገዛ እዩ ዝጉሕፍ። ኣብ ግዜኦም ዝደቀሱ ሰባት ናይ ጓሓፍ መእከቢ እዩ ዝኸውን ህይወቶም። ጸላኢ ዘዝመደቦ መደብ ኣብ ህይወቶም ከይዱ እዩ ዝደፍኦ። ዘዝመደቦ መደብ ኣብ ግዜኦም ከይዱ እዩ ዝደፍኦ። ምኽንያቱ ኣብ ግዜኦም ከም ዝደቀሱ ርእይዎም እዩ። ኣብ ህይወት ህይወት ዘየቋርጽ ነገር ርግጸኛ ኮይነ ሎሚ ክነግረኩም ዝደሊ ለውጢ። ለውጢ ኣብ ግዜ ኣየቋርጽን። ካብቲ ሓደ ንግዜኹም ክትጥንቀቑሉ ዘለኩም ለውጢ ኣየቋርጽን። ወይ ንገለ ለውጢ ተበራበር ወይ ብዘይትደልዮ ለውጢ ክትወሓጥ ኢኻ። የሱስ ጎይታ እዩ። የሱስ ጎይታ እዩ። የሱስ ጎይታ እዩ። ሎማዓንቲ ናይ መጨረሻ ክጽልየልኩምን ኣብ ልብኹም ክኣቱ ዝደልን ንሓድሽ ስጉምቲ፣ ሓንቲ ስጉምቲ ንምስጓም ሎሚ ክትበራበሩ። ንሕልምኹም ማንም ሰብ ክመጽእ ኣይትጸበዩ። እስኹም እኹላት ኢኹም ንምብጋስ። በቲ ዝተዋሃበኩም ግዜ እኹል እዩ ሎሚ ገለ ነገር ንምግባር ክትስእ ትኽእል ኢኻ። እዛ ሎማዓንቲ ዝጽልያ ጸሎት ካብ ሓለምቲ ምዃን ኣውጺኣ ናብ ገበርቲ ከተእትወኩም እየ ደሊ። ኣሜን። ካብ ትምኒት ኣውጺኣ ናብ ሰብ ራኢ ከተሳግረኩም እየ ደሊ። ኣሜን። ተመናይን በዓል ራእን ሓደ ኣይኮኑን። በዓል ራእይ ኣብ ነፍሲ ወከፍ ስጉምቱ ንራእይኡ ዝመስል ስጉምቲ ይስጉም እዩ። ተመናይ ግን ትምኒቱን ስጉምቱን በበይኖም እዮም። ይምነ ለውጢ ግን እሱ ከም ቀደሙ፣ ይምነ ለውጢ ኣካይድኡ ካልእ። እዚ ራእይ የብሉን፣ ትምኒት እዩ ዘለዎ። ራእይ ዘለዎም ሰባት እቲ ራእይ ባዕሉ ክኸድዎ ዘለዎም ጎደና የርእዮም እዩ። ራእይ ከም ቀደምካ ኮፍ ክትብል ኣይሓድገካን እዩ። ንሚለን እንተ ደኣ ርእየያ ናብዚ ክኸይድ ኣይክእልን እየ፣ በዚ ኣደላ ሚለን፣ በዚ ምጻእ እዩ ዝብለኒ እቲ ጎደና። ራእይ ዘለዎም ሰባት ፍሉጣት እዮም። ብኸመይ ይፍለጡ እንድሕር ኢልኩምን ሎሚ ዝስጉምዎ ስጉምቲ ናብ ራእዮም ዘብጽሕ እዩ። ትምኒት ጥራሕ ዘለዎም ሰባት፣ ናይ ትምኒት ሰባት ከኣ ፍሉጣት እዮም። ኣፎም ካልእ፣ ስርሖም ካልእ። በኢየሱስ ስም ካብ ናይ ትምኒት ዓለም እግዚኣብሔር ሎሚ የጋላግለና። ነቲ ጎንኻ ዘሎ ኣነ ካብ ሎሚ ተመናይ ኣይኮንኩን በሎ። ኣነ ለውጢ ፈጣሪ እየ በሎ። ኣነ ለውጢ ፈጣሪ እየ በሎ። ኣነ ለውጢ ፈጣሪ እየ በሎ። ሎሚ ክስጉም እየ በሎ። ሎሚ ክስጉም እየ በሎ። ሎሚ ድማ ለውጢ ክመጽእ እዩ በሎ። ሎሚ ገለ ገለ ደቂ ኣንስትዮ ኣብ ሓዳርክን ክትስጉማ ኢኽን። ንነዊሕ ግዜ ትምነዮ ዝነበርክ ለውጢ ብኢድኪ እዩ ዝመጽእ፣ እስኺ ኢኺ ተስእ ሎሚ። ገለ ገለ ሰባት ኣብ ህይወትኩም ሎሚ ክትበራበሩ ኢኹም። ንነዊሕ ግዜ ትጽበዮ ዝነበርካ ለውጢ በኢየሱስ ስም ንስኻ ኢኻ ተምጽኦ። ካብ ናይ ትምኒት ዓለም ሎሚ ሰብ ገለ ክነቅሕ እዩ ኣብዚ ቤት። ካብ ዘለናዮ ንተስእ። ሃሌሉያ። ራባ ሻቃላባ ያራቦስ። ዝተዋህበኪ ጸጋ ንኾንቱ ኣይኮነን። ጳውሎስ እቲ ንዓይ ዝተዋህበኒ ጸጋ ንኾንቱ ኣይኮነን ኢሉ። ሃሌሉያ። ሓለፋ ኩሎም ጸዓርኩ ደኣ ኢሉ። ሃሌሉያ።